ወጥር ትግራይ ናበይ ከምርሕ ይኸውን ምምቅቃል መሪሕነት ሕወሓት እንዳገደደ ኣብ ዝኸይ ዘሎ እዋን ብዶክተር ደብረጽዮን ገብረሚካኤል ዝምራሕ ክንፊ ኣብ ዝሓለፈ ሰሙን ብሓገዝ ዕጡቃት ሓይልታት ምምሕዳራዊ ኣብያተ ጽሕፈት ከም ዝተቆጻጸረ ይግለጽ። ኣብ አዲስ አበባ ዝርከብ ፕሬዝዳንት ጊዜያዊ ምምሕዳር አቶ ጌታቸው ረዳ ድማ ምስ ቀዳማይ ሚኒስትር አብይ አሕመድ ዝርርብ ዝገበረ ኮይኑ ምስ ማሕተም ዝምንጥል አካል ከይደራደር ከም ዝሓተተ ኣፍሊጡሎ። እቲ ሕጂ ማሕተም ወረዳ ማሕተም ቀበሌ ማሕተም ከንቲባ ከተማታት እናኣረየ ዝውዕል ዘሎ ሓይሊ ምስ ቀዳማይ ሚኒስትር አብይ ክደራደር ኢሉ ክመጽዩ ክብል ወሲኹ ኣረዲኡሎ። ብዶክተር ደብረጽዮን ዝምራሕ ወገን ድማ ኣብ ዘውፅኦ መግለጺ ኣብ ትግራይ ሕግን ስርዓትን ናይ ምኽባር ስራሕ ነቲ ተጀሚሩ ዘሎ ስምምዕ ሰላም ዝያዳ ዘጠናኽር ክብል ገሊጹሎ። ማዕከናታት ዜጋና ኣጋዊሕና ኣለዋ። እምበኣርከስ ክቡራት ሰማዕትና ንሎማዓንቲ ዘዳለናዮም ዜናታት እዚኦም ዝመስሉ እዮም ነይሮም። ምክትታልኩም ብጣዕሚ እየ ዘመስግን። ንቻነለይ ላይክ ሰብስክራይብ ብምግባር ሓድሽን እዋናውን ኣብ ኣድሃ ዩቲዩብ ተኸታተሉና።